ሰላም ክቡራት ተዓዘብቲ፣ ከመይ ትኾኑ? ሎሚ እቲ ብኽብ ዝበለ ኣበዓዕላ እነኽብሮ ሓደ ካብ ሃይማኖታዊ በዓላትና ድሕሪ ቅዱስ ዮሃንስ ስዒቡ ዝበዓል በዓል መስቀል እዩ። በዓል መስቀል ኣብ መፋርቕ መስከረም ዝበዓል ኮይኑ፣ ንዝናብ ክረምቲ ኣጽሕዩ፣ ደበናታትን ጀለምታታትን ማይ ነሓሰ ጋሊሁ፣ ብዕምባባት ገልገለ መስቀል መሬታ ወቂቡ፣ ብሩህን ትስፉውን ዓመት ንኽኾነልና፣ እነሆ ናብ ጸሓይ ብራቕ ኣብጺሑና ኣሎ። በዚ ኣጋጣሚ እዚ ድማ ሓረስታይ ምህርቱ ዝሓፍሰሉ፣ ሸቃላይ ወፊሩ ንቤቱ ዝምለሰሉ፣ ተመሃራይ ብዋጋ ትምህርቱ ፍልጠት ዘኻዕብተሉ፣ ዘመነ ሰላምን ፍቕርን፣ ዘመነ ራህዋን ቅሳነትን፣ ዘመነ ሽሻይን በረኸትን ክኾነልኩም እናተመነኹ፣ ንኹልኹም ኣብ ውሽጥን ወጻእን እትነብሩ ምእመናን፣ እንቋዕ ናብ ብርሃነ መስቀል ብሰላም ኣብጽሓኩም እናበልኩ፣ ሕጂ ናብቲ በዓል መስቀል ዝበዓለሉ ሜዳ ባሕቲ መስከረም ከብለኩም እየ። ምሳይ ጽንሑ። ደጊመ ሰላም፣ ከመይ ጸኒሕኩም ክቡራት ተዓዘብቲ? ርሑስ በዓል መስቀል ክኾነልኩም እንዳተመነኹ፣ ሕጂ ካብ ሜዳ ባሕቲ መስከረም ንናይ 2019 ብግእዝ ድማ 2012 ኣከባብራ በዓል መስቀል ኣብ ሃገርና እንታይ ይመስል ኣሎ፣ ኣብ ዘዘለኹም ኩርናዓት ናይ ዓለም ኮንኩም ክትከታተልዎን ነዚ ክቡር ሃይማኖታዊ በዓልና ከኣ ሓቢርኩም ምሳና ንኸተብዕልዎን ብኽብሪ ይዕድመኩም። ከም እትርእይዎ ዘለኹም፣ ሜዳ ባሕቲ መስከረም ብላዕለዎት መራሕቲ ሃይማኖትን ካብ ዝተፈላለዩ ኣብያተ ክርስቲያናትን ገዳማትን ዝተዋጽኡ ኣቕሽሽትን ካህናትን፣ ከምኡ እውን ትምህርቲ ሰንበት መዘምራን ብኣሽሓት ዝቑጸሩ ኣብ ዝተፈላለየ ክሊ ዕድመ ዝርከቡ ምእመናን ነዚ በዓል እዚ ንምድማቕ ተረኺቦም ኣለዉ። መስቀል ምልክት ሰላምን ዕርቅን፣ ምልክት ጽንዓትን ሓይልን እዩ። ከምቲ ስጋዊ ሓይሊ ንምርካብ መኣዛታት ዘለዎ መግቢ ዘድልየና፣ መንፈሳዊ ሓይሊ ንምርካብ ድማ እምነትን ሰናይ ግብርን የድልየና። ሎሚ ዕለት 17 መስከረም በዓል መስቀል ተዘኪሩሉ ወይ ከኣ ተኸቢሩሉ ዝውዕል ዕለት እዩ። ናይዚ ምኽንያት እዚ ኸኣ ኩልና ከም ንፈልጦ ጎይታናን መድሓኒናን ኢየሱስ ክርስቶስ ምእንታና ምእንቲ ሓጥኣን ኣብ መስቀል እዩ ተሰቒሉ። ነዚ ድማ ኣስታት ድሕሪ 300 ዓመት ንግስቲ ኢለኒ ነቲ ጎይታናን መድሓኒናን ኢየሱስ ክርስቶስ ተቐቢሩሉ ዝነበረ መስቀል ንኽትደሊ ሓሰበት። በዚ መሰረት እዚ ኸኣ ኣብ ዕለት 17 መስከረም ከኣ ኩዕታ ተጀመረ። ድሕሪ ብዙሕ ድኻምን ጻዕርን ጸሎትን ከኣ ሓዊ ኣንዲዳ ዕጣን ትኪ ኣኪኻ ትእምርቲ ጎይታ ተጸበየት። ብትእምርቲ ፈጣሪ ድማ እቲ ትኪ ናይ ዕጣን ናብቲ መስቀል ተቐቢሩሉ ዝነበረ ቦታ ኣመልከተላ። ኣብ 10 መጋቢት ኣብ ጎልጎልታ ኸኣ መስቀል ተረኽበ። በዚ መሰረት እዚ ኢና ኸኣ ዓመት መጸ ኣብዚ ዕለት እዚ 17 መስከረም ዳሜራ ጌርና ሽግና ኣብሪህና እነኽብሮን እነብዕሎን። እዚ ድማ ምሳሌ ናይቲ ከም ጸሓይ እናብረሀ ንጸልማት ዘብረቐ መስቀል ክኸውን እንከሎ፣ ዳሜራ ድማ ነቲ ንግስቲ ኢለኒ ሓዊ ኣጒዳ ዕጣን ኣትኪኻ ናይ ጎይታናን መድሓኒናን ኢየሱስ ክርስቶስ መስቀል ዝረኸበትሉ ተምሳሌት እዩ። ከምቲ ቅዱስ ኣቦና ጳውሎስ ዝበሎ፣ መስቀል ነቶም ዝጠፍኡ ዕሽነት እዩ፣ ነቶም እንኣምን ግና ሓይሊ ኣምላኽ እዩ ዝበሎ፣ በዓል ፍቕርን ሓጎስን ሰላምን ይግበረና። በረኸት መስቀሉ እውን ይከፈለና። ንሕነሰ ንሰብክ ክርስቶስሃ ዘተሰቅለ። ብክርስቶስ ክርስቲያን ብወልድ ውሉዳን ተሰመኹም ናይ እግዚኣብሔር ቤተሰብ፣ ኣኽሊል መመክሒትና፣ ጀማሪት ድሕነትና፣ መሰረት ንጽህናና ናይ ዝኾነት ቅድስተ ቅዱሳን ንጽህተ ንጹሃን ድንግል ማርያም ጸሎትን ኣማላድነትን ናይ ኩላቶም ሕሩያን እግዚኣብሔር በረኸትን ረድኤትን እትኣምኑ ኣንትሙ ብርሃኑ ለዓለም። ደቂሶም ዘለዉ ኩላቶም ፈዋሴ ድውያን መድኃኔ ዓለም ጐይታናን መድኃኒናን ኢየሱስ ክርስቶስ ፈውሰ ምሕረቱ ይልኣኸሎም። በዛ መዓልቲ እዚኣ ኣብ ጽኑዕ ሓዘን፣ ኣብ ሽግር፣ ኣብ መከራ፣ ኣብ ስቓይ፣ ኣብ ስደት ዘለዉ ኩላቶም ወገናትና፣ ንጉሠ ሰላም እግዚኣብሔር ኣምላኽና ሰላምን ፍቕርን ራህዋን ቅሳነትን ክእውጀሎም ቅዱስ ፍቓዱ ይኹነልና። መንፈስ ቅዱስ ኣሐዱ ኣምላክ ኣሜን። ክቡራን ህዝበ እግዚኣብሔር፣ ኣብዚ ቅዱስ መዓልቲ ቅዱስ በዓል ተሰብሲብና ዘለና፣ እግዚኣብሔር ኣምላኽና ጐይታ ሰላም፣ ሰላምካ ሃበና፣ ጸጋኻ ኣውርደልና እናበልና እንልምኖ ዝነበርና ልኡል ኣምላኽና፣ በዚ ሎማዓንቲ ፍሉይ በዓል ክገብሮ ክኢሉ ዘሎ፣ ዝደመቐ በዓል ክገብሮ ክኢሉ ዘሎ፣ ናይ ብሓቂ ጐይታናን መድሓኒናን ኢየሱስ ክርስቶስ ነቢያት እናናገረ ክኸውን ዝግብኦ ይገልጸሎም ነይሩ። እቲ ዝገለጸሎም ድማ ይኸዱ፣ ሰላምን ቅሳነትን ዘለዎ ዘበን ድማ የሕልፉ ከም ዝነበሩ ታሪኽ ቅዱሳት መጻሕፍትና ይነግረና። ክቡራት ተዓዘብቲ፣ ከም ትርእይዎ ዘለኹም፣ ሕጂ እቲ ናይ ዳሜራ ምንዳስ ስነ ስርዓት ብላዕለዎት መራሕቲ ሃይማኖትን ኣቕሽሽትን ካህናትን ዲያቆናትን መዘምራን ትምህርቲ ሰንበትን ይካየድ ኣሎ። ናይ ዳሜራ ምንዳድ ስነ ስርዓት ኣካል ናይዚ በዓል ኮይኑ፣ ንበዓል መስቀል ፍሉይን ተዘካርን ይገብሮ። በዚ ኣጋጣሚ እዚ ድማ ኣብ በበይኑ ኩርናዕ ናይ ዓለም ኮንኩም ነዚ መደብና ኣብ ምክትታል ትርከቡ ኩልኹም ምእመናን፣ እምነትኩም ተጽንዕሉ፣ ትተሓጋገዝሉን ዝኽርኩም ተሐድስሉ በዓል ክኾነልኩም ከኣ ብልቢ ይምነ። ደጊመ ርሑስ በዓል መስቀል ይኹነልና። ነዚ መደብ እዚ ክውን ኮይኑ ብመንገዲ ዌብሳይት ብዩትዩብ ናባኹም ክበጽሕ ዝገበረ ስታር ኢንተርቴይንመንት እዩ እሞ፣ ብስምኩምን ብስም ኩሎም መሳርሕተይን ብስም ተዓዘብትን ብልቢ ከመስግኖ ይደሊ። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ደጊመ ርሑስ በዓል መስቀል ክኾነልኩም እናተመነኹ፣ ስታር ኢንተርቴይንመንት መቐጸልታ ናይቲ በብእዋኑ ናባኹም ከቕርቦ ዝጸንሐ መሃርትን ኣዘናጋዕትን ሓጸርትን ተኸታተልትን ፊልምታት ትግርኛ፣ ሕጂ እውን ስፖንሰር ናይ ተኸታታሊት ፊልም ውራምራ ብምዃን ኣብ ግዜ ዕረፍትኹም ክትዘናግዑን ካብ ቁም ነገራታ ክትመሃሩን ከይተሓለለ እንሆ ጆባእ እብለኩም። እውይ። ኣብርሃ ሓወይ እንዲዳ። ጉራምራ፣ ተኸታታሊት ፊልም ጉራምራ ነቶም በብእዋኑ ክትከታተልዋ ዝጸናሕኩም ከም መዘኻኸሪ፣ ነቶም ዘይጀመርኩማ ድማ መታን ተገዲስኩም ክትከታተልዋ ካብ ትሕዝቶታታ ገለ ክብለኩም። ዋ፣ እዚ መልሲ እዚ ግን የዋጸኪ እዩ? የዋጻ እምበር ኸኣ፣ እንታይ ኢኻ ክትገብራ? ዋ፣ ንስኺ ደኣ ናብዚ ቦታ ቦግባስ ከተርምኒ እንዲኺ መጺኺ። ጽንሕ በሊ፣ ክንረአ ኢና። ኣነ ቀላቲ ኣይኮንኩን፣ ንዓኻ ተዘይኮይነሲ ኣነ ቀላቲ ኣይኮንኩን፣ ክትርእየኒ ኢኻ። ስለዚ ኣነ ብግብረይ ፈጺመ ኣይጠዓስን እየ። እምበሻ ኣዝየ እየ ሕጉስቲ። ንስኻ ኸ? ዋላ ኣነ። ኣቲ መኣዛ፣ በጃኺ ከምኡ ኣይትኹኒ። ሰብ ይዕዘበና ኣሎ። ክሓተኪ እንዶ? ኣቤት። እቲ ዓንተወይ ኣብ ኣፍ ደገ ናቢሳ ደው ኣቢሉ ዘዕልለኪ ዝነበረ ሽኮሪና ወዲ ደኣ እንታይ እዩ? ኣይትፈልጥዮን ኢኺ። ስለ ዘይፈልጦ እኮ እየ ዝሓተኪ ዘለኹ። ወላ ነዛ ሓንቲ ደቂቕ ገጽካ ተረኣኹ ኢለ እኮ እየ ኣብ ገዛኹም ክሳዕ ትመጽእ ክዕልል ጸኒሐ። ገጸይ ደኣ እንታይ ክትርእይኒ? ትፈልጥኒ እንዲኺ። ካብ ንቓላተይ ንልበይ ተትሰምዒ ምሓሸ። ሕጂ እስካ ሕልፍ ሓሊፍካ ምፍልሳፍ ጀሚርካ። እዚ እንዲ ሽግርክን ደቂ ኣንስትዮ። ኣታ ኺደለይ። ባባ ከምኡ ኢሉ ከምዚ ኢልኪ ክትዓብዪ ስቕ ኢሉ ርኢኪ ኣነ ብጣዕሚ እዩ ገሪሙኒ ዘሎ። ብጣዕሚ ኢኺ ትገርሚ። ስምዓኒ እንዶ፣ ኩላትኩም ምሽ ነናትኩም ህይወት ተጣጥሑ ኣለኹም። ኣነ ብዛዕባ ህይወተይ ምሕሳበይ ኣብ ምንታይ እቲ ጌጋ? እቲ ጌጋ ሕድሕድ ዝከባበሩ፣ የሕሊፎም ዘይወሃቡ፣ ኣዝዮም ዝፋቐሩ ቆልዑ ዝወለድኪ እዩ ዝመስለኒ ነይሩ። እዚ ምሕሳበይ እዩ ነይሩ እቲ ጌጋ። ምሕጹን፣ እሞ ምሕጹን ምስ ክልቲኤን ደቁ ርክብ ከም ዘለዎ ብመገደን ፈሊጡ። እዋይ። ኣብ ማእከል ገዝኦም ሕንፍሽፍሽ ኣትይዎም ዛርቦ ኣይፈልጥን እዩ። ኣይ፣ ኣጋጣሚ ድዩ ወይስ ንዓይ ክትጽበዪ ጸኒሕኪ? ክልቲኡ ኣይኮነን። ስማዕ እንዶ፣ እንታይ ኮንካ ኢኻ ተሌፎን ደዊለልካ ምቕባል ኣቢኻኒ? ብፍላይ ድሌታተይን ፍቕረይን ተረዲእኻ ኣወንታዊ ምላሽ ተሃብካኒ ጽቡቕ። ተዘይኮይኑ፣ ከምቲ ሞባይል ዝጸሓፍኩልካ ሕጂ እውን ክደግመልካ እየ። ጠንቂ ሞተይ ንህይወተይ ተሓታቲ ንስኻ ኢኻ ክትከውን። ስለዚ ንስኻ ምስኣተን ወላ ሓንቲ ርክብ እንተዘይብልካ፣ እሞ እዚ ነገር እዚ ኸኣ ከዕርፍ እንተ ደኣ ኮይኑ፣ መፍትሒ ሓንቲ ኣማራጺ ጥራይ እያ ዘላ። ንሱ ኸኣ መዋስብትና ዝኾኑ ጓል ርዙናት ገዛ ቆልዓ ረኺብናልካ ስለ ዘለና፣ ኣብዚ ቀረባ መዓልታት ሕጸ ክትገብር ኢኻ። ስምዕኒ ማማ፣ ኣነ ህጻን ድየ ብኢደይ ነቂጽኩም ምስ ዘይፈልጣ ጓል ከተዋስቡኒ? ሰሚዕኺ ኣለኺ ማማ፣ ከማኺ ዓይነት ፈላላይ ታደል ውይ ሰሚዕና ኣይትፈልጥን እያ። ጆሲ፣ ዋይ ኣነ ወዲ ስጋ ደቂሰ ይሓድር እየ። ደምካ ደም ከልቢ ዝገብሮ። ክርእየካ። ዋይ ኣነ ወዲ ስጋ። ከምቲ ከርሲ ኣደ ጉራምራ ዝተባህለ፣ ኣብ ፊልም ጉራምራ ኩሉ ኣሎ። ጉራምራ ወለዶ፣ ጉራምራ ባህሪ፣ ጉራምራ ስነ ምግባር። ኣብ ጉራምራ ዓለም ነገራቸው ጉራምራ ስለ ዝኾነ፣ ስለዚ ኣብ ፊልም ጉራምራ ፍቕሪ ስድራ ቤት፣ ፍቕሪ ጎረባብቲ፣ ካብ ርሑቕ ሓውካ፣ ናይ ቀረባ ተፍቅሮ ጎረቤትካ ኣብ ከምዚ ዓይነት ኣጋጣሚ፣ ከምዚ ዓይነት ሓጎስካ ክሕወሰካ ስለ ዘለዎ፣ ኣቕሪብና ኢና ንዓኹም ዓዲምናኩም። ፍቕሪ መዛኑ። ኣብ ደገ በይንኻ ምንባር ማለት እኮ ምጽላል እዩ። ኣብ ደገ እኮ ብዙሕ ዘጋጥመካ። ብጣዕሚ እዩ። ጆሲ ናተይ፣ እንኮ ፍቕረይ፣ ኣቦ ደቀይ ክትከውን ብልቢ ተመንየካ። ክሕደትን ትዕቢትን። ድሕሪ ሕጂ ኸኣ ጆሲ ናይ መኣዛ ዘይኮነ ናይ ካልእ ሰብ እዩ። ወዲእና ኣለና፣ ሕጂ ኺድለይ። ኣቲ ኺዲ። ክዳን እሓጽብ ኣለኹ እሞ ረሳሕ ክዳን እንተልዩካ ኣብኡ ክሓጽበልካ። ካብ ዝረስሐ ክዳን ምሕጻብ፣ ዝረስሐ ሕልና ምሕጻብ ኣይምሓሸን? እንታይ ኢልካ? ሰሚዕክኒ ኢኺ። ዝረስሐ ክዳን ሓጺብካ ከተጽሪ ግዜ ይወስድን እዩ። ዝቐሓረ ልቢ ንኽጽሪ ግን ግዜ ይወስድ እዩ። ሕጂ ካብ መደቀሲየይ ውጽለይ፣ ውጽለይ፣ ውጽለይ! ኣምሰሉ! ውጺ! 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 ሕጂ ስኻ ሰብኣይ ኢኻ ማለት ድዩ? ሰብኣይን ፈረቓን እምበር። ብፍቕሪ ለሚነኪ ምስ ኣበኽኒ፣ ብዝስዕመኒ ሜላ ተጠቂመ ድሌተይ ፈጺመ ኣለኹ። መብራት ስራሕ ክሽነ ትሰርሓልኩም፣ መብራት ተጽርየኩም፣ መብራት ትሽቅለልኩም፣ ካብዚ ሓሊፋ እንታይ ክትገብር ደሊኻያ? መብራት፣ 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 መብራት! ኩሉ ዘጽብቑ ንመብራት፣ ዘዝመጸ ዕድል ንመብራት፣ ንዓና ኣይምልከተናን ድዩ? ወይስ ኣይግብኣናን ኮይኑ እዩ? ባእስን ጎነጽን። ምሕጹን! ምሕጹን! ምሕጹን ኣበይ ኣለኻ? ኣበይ ኣለኻ ኣታ ናይ ብሩር ደንቆሮ? ስማዕ ሰንጋል፣ ኣነ ንስኻን ንሕጸ ንሸባሸብ፣ እዚ ብትርኢቱ ጥቁ ዝመስል ወድኻ ብኢደ ወረዱ ንራሄል ጓለይ ደፊርዋ ኣሎ። መን? ኣነ? ስሚ በቲ ረሳሕ መልሓስካ ኣይትጸውዓዮ። ኣበይ ዲኻ ክትፈልጠኒ? ጆሲ፣ ምስ መብራት ሓፍተይ ትፋለጡ ዲኹም? መብራት ሓፍተይ ደሓን ዲኺ? እዚ እኮ እቲ ኩሉ ግዜ ዘዕልለኪ ጆሲ እዩ። ስቕ በሊ እቲ! ነዚ ውርደተኛ ትፈልጥዮን ኢኺ። እዚ እኮ በዛ ጥዕምቲ መልሓሱ ብዙሓት ደቂ ሄዋን ዘበላሸወ ፍጥረት እዩ። እንታይ ግበር ትብለኒ ኣለኻ ንዓይ? እንታይ? ሓሪቐ ፈጠር ከይበልኩ ግን ደቂቕ ጥራሕ ንገር። ኣነ ሓንቲ እንታይ ትብሊ ዘለኻ? ኣነ ሓንቲ ተረድኣኒ። ንወድኻ ኸኣ ኣይፈተዎቶን ኢለካ ኣለኹ። ነዚ ሸበላ ወደይ እንታይ ከፊእዋ? እስኹም ነዚ ሓንቲ ጭባጦ ፈትዩ? ክትፈልጥ ግን ፋዘር፣ እስኻ ነቶም ሽማግለ ተደይትካሰቦም ኔርካ፣ ንመኣዛ ሸርሺሮም ሸራሺሮም መዳዕስዋ ነይሮም። እስኻ ግን ጉዳይ ከም ዘይትሰልጥ ፋሕ ብትን ኢኻ። ፋሕ ብትን የብልካ። ፋሕ ብትን የብልካ ኣለካ ኣለኹ ኣነ። እንታይ ዶ ክትገብር ኢኻ? በላዕሊ ሒቕ ኢለካ ኣለኹ። ኣነ ታምሩ ኣይፈለጥካንን፣ ከጽርየካ እየ። ደሓር ከኣ ክትፈልጡ፣ መኣዛ ጓልና ብርብዒ ኪሎ ናትኩም ስጋ ኣይንልውጣን ኢና። ወዲእኺ ዘረባ? እወ፣ ኣይንልውጣን ኢና ኢለኩም ኣለኹ። ሰሚዕናኪ፣ ኪዲ በሊ። ተንኮልን ፍሽለትን። ኣንታ ጀምሪ፣ እንታይ ደኣ መኺርካ? ኣንታ ጀምሪ፣ ኣንታ ጀምሪ ሽኮር፣ ዝተረፈ ኩሉ ከመይ ኣሎ? ደሓን እዩ። ከምኡ እየ ዝገብር። ዋላ ድላይኪ እንተፈከርኪ፣ ንምሕጹ ግን ካብ ሕጂ ብማዕዶ ጥራሕ ክትረኽብዮ። Everything is finished. ኣነን ምሕጹን ናይ መርዓ መደብ ስለ ዝነበረና፣ ክብረ ንጽህናይ ወፍየሉ። ነብሰይ ረኺብኒ እዩ። እውይ! እውይ! እውይ፣ ኣቲ እንታይ በዲለኪ? ስማዕ ምሕጹን፣ ኣነን ንስኻን ዘይንነጻጸል ናይ ሓንቲ ሳንቲም ክልተ ገጻት ኢና። ኣብ ገዛናን ገዛኹምን ናይ ውራይ ዳስ ክትከል ተኾይኑ፣ ናተይን ናትካን ንመርዓ ክልቴና ጥራሕ እዩ ክኸውን ዘለዎ። ቻው ምሕጹን ኣሞረ። ኣደን መቐረት ኣደን ትርጉም ኣደን ብቐረባ ኣብ ፊልም ጉራምራ። ኣደ ማለት መን እያ? መን ኣሎ ካባኻትኩም ቁም ነገርን ትርጉምን ኣደ ክነግረኒ ዝኽእል? ማንም የለን። ኣደ ማለት ግን ካብ ትንፋሳ ትንፋስ፣ ካብ ደማ ደም እናመጠወት ኣብ ማህፀና ፂራ ድሕሪ ምውላዳ ድማ ጡብ እናጥበወት ካብ ግዜኣ ግዜ ካብ ዕድሚኣ ዕድመ ሂባ ነዚ ናይ ሕጂ ህላወኹም እምነ መሰረት ዘቖመተልኩም ኣዴኹም እያ። ኣደ በቃ። ዘርኣይ ወደይ፣ ኣብ ኢደይ ዘላትኒ ሃብቲ እዚኣ ጥራይ እያ። ግን እዚኣ ልዕሊ ውላደይ ኣይኮነትን። ማማየ፣ ትፈልጢ ኢኺ ምሽ? ንስኺ መሓዛይን ኣደይን ኢኺ። ካባኺ ዝሓብኦ ምስጢር ከኣ ዋላ ሓንቲ የብለይን። ማማ፣ ወዶም ንኣቶ ብእምነት በየነ ካብ ኣሜሪካ ይመጽእ ኣሎ። ኣታ ቆልዓ፣ ክንደይ ወረ ትፈቱ ኢኻ። እዚ ዘረባ ዓበይቲ ካበይ ኢኻ ኣምጺእካዮ? ምሕጹን ወደይ፣ ካብ ደመይ ደም፣ ካብ ትንፋሰይ ትንፋስ፣ ካብ ሩሐይ ሩሕ ዝለገስኩልካ፣ ብማንም ዘይትትክኣኒ እንኮ ወላዲትካ እየ ምሽ? እወ ማዘር። ሕራይ ማሜ፣ ከም ንእሽተይ ግን ብዙሕ ዝጎድለኒ ነገራት ክህልወኒ እዩ። ኢቭን ከይጋገ፣ ምሽ ኣብ ጎነይ ኮንኪ ኩሉ ነገር ክትሕግዝኒ። ኣጆኺ እዛ ጓለይ፣ ኣነ ኩሉ ግዜ ኣብ ጎንኺ ኣለኹ። ኣጆኺ፣ ብኣኺ ኸኣ ይተኣማመን እየ መብራት ጓለይ። ዝኾነት ጓል ቅድሚ መርዓ ካብ ንቡር ወጻኢ ጠኒሳ ትመጽእ ብፍጹም እየ ዘይቅበሎ። ተጠንቀቂ እቲ ቆልዓ። ቅድሚ ሰብ ተዘይተመርዓኹልኪ ተዕገርግሪ ከም ዘይነበርኪ ሎሚ እኮ ህጣምኪ እዩ ጠፊኡ ዘሎ። ማሚ፣ እንታይ እሞ ክገብር? ሓደ ዝጠቅም ሰብኣይ ተሳኢኑ። ኣየ መኣዝ ጓለይ፣ እቲ ሞጎስ ወዲ ስጋ ይርብሽ ኣሎ እንዶ ኣይሰማዕናን። እውይ፣ ኣቲ ማሚ እንታይ ገይረኪ? እዚ ፈረስ ሰይጣን ዝመስል ሰብ? እዋይ፣ ንሱ ንውቃጡ። ንዕኡ እኮ ሰባት እንተሸጊሮምኻ መፈራርሒ ጥራሕ ኢኻ ትጥቀመሉ። ጽሑፍቶ እንተኾይኑ ኸሞ ንመን ክትብዮ? ውሒጥክያ ትም በቃ። ስለዚ ገጻት ህይወት እዚ ካብ ኮነ፣ ኣብ ህይወትና ንዘጓንፉና መሰናኽላትን ጸገማትን ነፈታትሕኡ ዝምልከትን ብቐረባ ካብ ፊልም ጉራምራ ክንረኽቦ ንኽእል ኢና። ምኽንያቱ ንኹሉ ጎቦ መዳየቦ ስለ ዘለዎ። ሕጂ ኸኣ ዲኹም ካብ ካልእ ሓቂ ሰሚዕኹም? ንዓይ ግን እመኑኒ ኣይትእመኑኒ፣ ንጹህ እየ፣ ንጹህ እየ ኣነ፣ ንጹህ እየ። ፊልም ጉራምራ ልዕሊ 25 ገዳይምን ሓደሽትን ስነ ጥበባውያን ዝተሳተፍዋ፣ ብቐረባ ምስ ማሕበራዊ ናብራና እትዛመድ ስድራ ቤታዊት መሳጢት ፊልም እያ። ስለዚ ተዓዘብዋ፣ ኣስተማቕርዋ። ኮመንትኹም ክንቅበል ድማ ድልዋት ኢና። ኣዳላዊ ስታር ኢንተርተይንመንት። ክቡራት ተዓዘብቲ፣ ከምዚ ክትከታተልዎ ዝጸናሕኩም ኣበዓዕላ በዓል መስቀልን ኣድቨርታይዝ ፊልም ጉራምራን ከም ዝተኸታተልኩሞ እዩ ነይሩ። ብመደብና ዓጊብኩም ክትኮኑ ተስፋ ይገብር። ኣዳላዊት እዚ መደብ ደሴት በየነ ምስ ካሜራማን ኣልኣሚን ዓሊ ሙስ ከምኡውን ኤዲተር ኤርምያስ ስምኦን ብምዃን ኢና። ስፖንሰርና ድማ ስታር ኢንተርተይንመንት። ብሽምኩም ብሽም ተዓዘብቲ ካብ ልቢ እንዳመስገንኩ መደብና ኣብዚ ወዲእና ኣለና። ሰናይ ቅነ።